ሰላም ሰላም ክቡራት ተዓዘብቲ፣ እንቋዕ ብደሓን መጻኹም ናብ ኤሪኤል ቻነል። ናይ ሎሚ ርእስትና 20 መሪሕነት ህይወት ኣብ ህይወትና ነተግብሮም ዘለና ነገራት እየ ክነግረኩም። እዚኦም መሪሕ ህይወት ተግባራት ካብ ዶክተር ወዳጀ ዝተወሰዱ ምኽርታት እዮም። 11፣ ትኽክለኛ ግዜ ምፍላጥ። ዝኾነ ነገር ክትገብሩ ከለኹም ንገዛእ ርእስኹም ግዜኡ ድዩ ኢልኩም ክትሓትዎ ኣለኩም። ትኽክለኛ ግዜ ተኾይኑ ካብ ምግባር ዘይምቑጣብ። ስለዚ እቲ ትገብርዎ ነገር ግዜኡን ሰዓቱን ፈሊጥኩም ግበርዎ። 12፣ እቲ ክትቅይሮ ዘይትኽእል ነገር ምቕባል። ኣብ ህይወትኩም እቲ ክትቅይርዎ ዘይትኽእሉ ነገራት ተቐበልዎ። ንኣብነት ብሞት ዝሰኣንናዮም ሰባት ክንልውጦ ስለ ዘይንክእል ክንቅበሎ ኣለና። ክንልውጦ ዘይንክእል ነገራት ምቕባል ንጥዕናና ኣድላዪ እዩ። 13፣ ውግእኹም ምረጹ። ምስ ሰባት ብሓሳብ፣ በረኣእያ፣ ብዘረባ ምባኣስ ኣይድልን እዩ። ፐርከስ ብፍቕሪ ብሰላም ክስዕሩ ፍቐድሎም። 14፣ ይቕረ ምባል ወይ በደል ምሕዳግ። ይቕረ ዘይምባል ኮርቲሶን ዝበሃል ሆርሞን የመንጩ እዩ። እዚ ሆርሞን እዚ ዓቐኑ እንተልዒሉ ደም ብዝሒ፣ ሽኮር፣ ዝተፈላለዩ ሕማማት ከቃልዓና ይኽእል እዩ። ስለዚ ብጥዕና ንምንባር ይቕረ ምባል ብጣዕሚ እዩ ዘድሊ። 15፣ ኣብ ግዜ መከራ ምጽናዕ። ኩሉ ሰብ ኣብ ዓለምና ብዝተፈላለየ መከራ ይሓልፍ እዩ። ብመከራ ክንሓልፍ ከለና ናትና ሓይሊ እንዳወሰኸ እዩ ዝኸይድ። ሓደ ክራር ጽቡቕ ድምጺ ደውጽእ ምስ ተወጠረ እዩ። ስለዚ ብመከራ ክንሓልፍ ከለና ጽቡቕ ነገር እዩ ዝወጸና። 15፣ ንጹህ ሓጎስን ዕረፍትን። ብዘይ ወልፍታት ዝመጽእ ሓጎስ፣ ንጹህ ደስታን ፍጹም ዕረፍትን ኣለዎ። ብዙሕ ሰብ ናቱ ሓጎስ ምስ ዝተፈላለየ ወልፍታት ኢና ንረኽቦ፣ ግን እሱ ትኽክል ኣይኮነን። እቲ ትኽክል ዕረፍቲ ንረኽቦ ብዘይ ወልፊ ኣንሒና ጽቡቕ ነገር ሰሪሕና ንረኽቦ እዩ። 17፣ ንናይ ውሽጣዊ ጽባቐ ዋጋ ምሃብ። ናይ ውሽጣዊ ጽባቐ ብብዙሕ ነገራት ዝግለጽ እዩ፣ ከም ትሕትና፣ ለውሃት፣ ሓልዮት፣ ፍቕሪ ክግለጽ ይከኣል እዩ። ካብ ናይ ግዳማዊ ኣካልና ናይ ውሽጣዊ ጽባቐና ልዑል ዋጋ ኣለዎ። ስለዚ ዝያዳ ኣተኲርና ክንሰርሕ ዘለና ንናይ ውሽጢ ጽባቐና እዩ። ሓቀኛ ጽባቐ ውሽጣዊ ጽባቐ እዩ። 18፣ ትሑት ምዃንን ካልኦት ዘይምንዓቕን። ብዙሕ ፍረ ዘለዎ ገረብ ትሕት እዩ ዝብል። ከምኡ እውን ብዙሕ ዘፍረዩ ሰባት ትሕት እዮም ዝብሉ። ከምኡ እውን ሰባት ኣይንዕቑን፣ ትሕትና ኣለዎም። ፍረ ዘይብሉ ገረብ ግን ቀጥ ዝበለ እዩ። 19፣ ብስነ ስርዓት ምንባር። ብዓወት ዓበይቲ ዝኾኑ ሰባት ስነ ስርዓት ዘለዎም እዩ። ፕሮግራሞም ስሩዕ ዝኾነ እዩ። ንኣብነት 2 ሰዓት ጥራይ እየ ዝድቅስ ኢሎም 2 ሰዓት ጥራይ እዮም ዝድቅሱ። ስርሖም ከኣ ከምኡ። 20፣ ምሃብን ምቕባልን። ምሃብ ኣብ ኩሉ መዳይ ህይወትና ኣድላይ ዝኾነ ነገር እዩ። ኣብ ዝኾነ ግዜ እቲ ንሕና ዝሃብናዮ ሕማቕ ይኹን ጽቡቕ ነገር ክምለሰና እዩ። እቲ ቀንዲ ነገር ግን ኣንሒና እንታይ ሂብና ኢልና ንነብስና ምሕታት እዩ። 20 መዳይ ህይወት ኣብ ህይወትና ነተግብሮም ዘለና ነዚኦም ይመስሉ። ናብዚ ቻነል ሓደሽቲ ዝኾንኩም ሰባት ሳብስክራይብ ብምግባር ኣባልነትኩም ግለጹ። ክሳብ ብኻልእ ትሕዝቶ ንራኸብ ሰላምን ጥዕናን እንዳተመነኹ ባባይ ካብ ሓውኹም እየ።